ሰላም ሰላም ኣሕዋተይ ከመይ ቀኒኹም ከመይ ኣለኹም ሎማዓንቲ ብዘይ ድምፅን ብዘይ ኣነ ዘንብቦን ሰዲደልኩም ኣለኹ 10 እየን 10 ድማ 10 ኣለውን ማለት እዩ እምበኣር ሎማዓንቲ ባዕልኹም ደው እንዳበልኩም እንዳንበብኩም እንዳደጋገምኩም እንታይ ማለት እዩ ብትግርኛ ስለ ገሊፀልኩም ዘለኹ እንዳንበብኩም ፈትንዎ ኢኹም እዚኣ መፈተኒት እያ እሞ እንተፈቲኹሞ ከምዚ ብዙሕ ኣምፃልና በሉኒ ከምኡ ግበረልና ብዘይ ድምፂ እንድሕሪ ድምፂ ዘለዎ ትደልዩ ኮንኩም ከዓኒ ኩሉ ግዜ ከምዚስ ኣይሓይሽን እዩ ብድምፂ ይሓይሽ በሉኒ ኢኹም ኣሕዋተይ እማ ሎማዓን እዚኣ መፈተኒት እያ ሰናይ ትምህርቲ